حدا سب حدا إرتراوي كند ميتي إثيوبياوي زدمر ترديكم الله حدا إرتراوي كند ميتي إثيوبياوي يدحسب بزخونه قالك كلها كأو أتق حج أمنا السنيد كلهم كيدكم بكا أبا كيدو فوت قبرو تزي كوينو نزيهم ترديكم الله نزيهم ترديكم الله بايزوي يتعامل كايا امبر صقم يلن كاباي زدل ነገር كغبر دبل ህዝቢ بايزوي تمال نماري تمال ساري بزخونه ነገር اتزገرم ኤርትራዊ ካብ ህዝቡን ላዕለሲ ንጎረቤቲ ከማን ዝሕግዝ ሪኢኹም ወንድሕር ኮይንኩም ግን ለዋ ህዝቢ ብሩኽ ህዝቢ ኣይኮነሉን ግልጽ ገይረ ከነገረኩም ኣይኮነሉን امبر بعد زي كنقرأكم سباي كونن زي بايزوي نت تجراي تبهال عد خمان تردي كالو أزغلو كستاك خون كالو دمت أيكونوم أميجيرو أنا سي بتعمي يزقرم كوزيم إثيوبيا أنا حاجرهم عيفتون يوم كبلكم كالله حكي قلت سيد الزاربان عيفتواني بايزوي بتعمس توبي دغونا كايدا يدلو قالك الصوم يتعمم الصوم يرحوه منبر بقى لك بزعبانا إثيوبيا زبال نقرا أي بلوم هجي زسي بقى نتا إثيوبياس بقى فولي جيروسي أتا كنقركا سمع بزعبا حزبك أكيد حسن بزعبو تزارب مجمريا دنقورو أنا كنقركا هذا نفات السخا هانت نقرك تقبر أي تغنيها قلت غيرك نقركا السخا كنقركا مولو إثيوبياوي أبقيس كايو كبقى سايكل ህዝብ ኢትዮጵያ ጫት እንደህር ዘይብ ካዩ አይትሰል ያማል እንዴ ምስ ህዝብ ኤርትራ ከተወዳድሮ ይትገልኒኻ ህዝብ ኤርትራ ገና ከይተሰ ንቁሂ ተረዲኩም አለ ህዝብ ኢትዮጵያ ድማ ጫት ከይሃብ ካዩ አይትሰል ስለዚህ በጉቦ ዝትስ ህዝብ ሂስካሲ ከመጌርካ ምስ ሓደ ኤርትራው ንቁህ ተረዲካሉ ንጎተሲዩሲ ነፍሱ ዘአል ኤርትራውስ ከመጌርካ hamsu ከተወዳደር ሐሲብ ካደለኻ ተረዲካሉ ስለዚህ እዚ ድኽመትካ መጀመሪያ ኪድ ንደቃ ዓድኻ ርዳዮ ንደቃ ዓድኻ ድምጽኹን ንኢትዮጵያ ድምጽ ክትከውን ኣይትغنيኻ ሳ ግልጽ ገይራ መጀመሪያ ንህዝብኻዩ ድምጽ ድኽወን ራዮም በዓል ሞጣ ብዛባ ናይ አማራ ህዝቢ ኡይ ክብሉ ይሓድሩለው እስኻ ተረዲካሉ አብይ ክልተ ኩላሶ ስላዝሃበካ ጥብስሲ በቃ ንህዝብኻ ክሕድ አቢልካዮ በጣም እኮ ይዝገር كم زيوم عينت ورادا قشاشا دخونو سبات رينا سمعنا ينفلت اتزبلو رايو كسمعكم يحج حنسا رايو ካብረሆ አይመጽኒ ካብ ቀረባ ይድመጽ ተጠንቀቁ ንድኾነ ዋላ ይኹን ጎረቤት ሀገር ይኹን ገለ ይኹን ጃህር ሕጂ ተረዲኩም ንሙዳ እንተ ዘይኮይኑ ንምልዓል ሓፋይን ብልኒና ክትፈልጦ ወደለኩም ግን ገለ በጽባጻ ሰባት እዮም ድማ ከምዚ ዘድፍሩና ናዓና ግልጽ ገይረ ይዛረበኩም ናዓና ዘድፍሩና ገለ በቃ ናይ ኢትዮጵያ ሕውስዋስ ዘለዎም ሰባት እንዳመጹ ኣብ ኤርትራውነት ደቀረይ ነዚዮ ቪዲዮ ከዝገብሮም ከምዚ ክንሕግዞም ገለ እንዳበሉ ይመጹኻ እዚ መስኪን ህዝብ ኤርትራ ድማ ሾንታ ይገብር በቃ ቮይስ ትገብር ድሕሪ ሕጂ ግን ከሙድ በሃል የለን ብዛዕባ እዚ ሓደ ብፅብፅ ክነግረኩም አዶናይ ድበሃል እዚ ሲሉ ኣብ ካናዳ ዲ ገለ መለሲ ተደርቢዩ ኮፍ ኢሉ ዝነበረ ሰብ ህሰብዎም ኣብ ካናዳ ካብ ካናዳ ንኢትዮጵያ ድመረፀዩ ንምንታይ መሲልኩም ስራሕ አይፈቱን ትጸገም ሰሪሑ ክበላ አይደልን ሎቅመጽ ኢሉ ክበልዕ ስለዝደለየ ንኢትዮጵያ ኸዩ ተወዲያ ካሉ አለ ሓደ ነገር ይብሉን ከምዚኦም ሓሳዳት ከምዚኦም አይነት ቢች ድኾኑ ሰባት ሪኢና ሰሚዕና ይንፈልጥ ንሕና ከማን ክነግረኩም ተጋሩን ክሕግዙና አይንደልኒና ግልጽ ገይረ ክነግረኩም አይንደልኒና እዚ ለአምሰሉነት ደይፈርሚ እዚ አምሰሉነት ኣብዚ ዛረብ መንበር አይፈርምኒ ታይ ዛረባለ አይፈርምኒ ሲሉ ሳክት ማታ መናውራይም ድገብሩልካ ሐሰውትዮ
بعد يوم يفلتو قداينا يكونه دي قصالي تردي كالو بهزب إيرترا حسدنا كسام معاس يوم زيوم حازي لا يمكن كيد بايزو يس أنفلو بلو هزب إيرترا كلها كابز أدونا يزبهال فلو يلكم ودلو أنفلو يلكم وصو كابجزو إننا يس أنفلو يلكا دمسسو يا رادالج سيلكا يكونه أردي كالو هاجركا بقرب نفاس كمان تردي كالو تكونه نجر كتأتو يبلكا سلزي أنفلو بلو عندي ممر يا مال عندي من نورمال نأنفلو دماتا يتن تنكفا بيلكا كده كابز رح أقبلو ما نمسب تردي كالو أبقونو تتو كيبل نزي بس مالتي نزي إذا اللغبات قلعة إذا سي تدربي زنبرا بكندا سي سب كوينو زي سي تردي كالو نزي بيرتراح تقلم حجي بس سلازي يا عواد كنقركا مانم يقول مانم كبر زي هبه كان دهر كوينو كبر يتحبو انفلو بلو كلها كابغزو خيد كاجي كيدا انفلو بلو نقول لهم زي ما نقروم نزيم إيرتراين تردي كالو زي صباح نقوم كال نقر ماشي تزخون نيرو ترديكم قالو يبلع كمالتي كتفلطوا لك إيرتراوي كنك حيد لك كمزي ازي بزيا نيشتي نقر زتقمتها ابي نقرم إيرترا قاطيموا تزخون ازي حقوسي سلازي كمز عين السبد ما السخا تردي كالو ايلي انفلون إلكا توصكا بجزو ما نمسب ككتاتلو يبلون إيرتراو زبالة ما نمسب ككتاتلو يبلون نيشي وراي قبرمو فتاوي خان صلاح خان فلت زبل كم بعد زي ايا إذا نجار إذا أنت زي ما تصنيرو هزب إيرترا ما يفلت النيرو تولد ما يفلت النيرو فتاوينا إيلو مقربو نيرو ترديكم بالو سلازينا أنا كتبل كن متى زا قداي زي متى أنا أخا كتبل زا قداي زي سلازينا إذا سبزي بزخونه متن بزخونه قاتامي ترديكالو توديا أنفلو تقبرو تادي قبر الكازي تاي عبس الكازي وذا قمال رسح إذا ما ننتو مجمريا كنقركم حقنيا بحريات هيكون እንደለው አምሰሉነት ይደለው ግልጽ ገርና نحنا ዝተአዘምና يوم ካም መጀመሪያም ዝተቃወምና ዮ አምሰሉነት አለው ኢልናኩም ነጊርናኩም ኢና ሲላ ተዓፋፍ ሞኒካ ትባሃል እዚያ ከይዳ ኢላ ተረዲኩም አለው መስደገፈቶ ከሳይ ገይሮ ዳሪ እጅግን ከነግረካ ማንንም ይበልካ ማንንም አይትስማ ያራዳል ቲ ከምዛ አይነት ገሽላዕ ድሆነ ሰብ ርኢ ሰሚዒ ኸማና ይፈልጥን ከዳ ድሕሪ ሕጂ ኤርትራ ትበሃል ናይ አብርሃም አፈወርቅ ደርፊ እንዳደረፍካ ከይትመጽእ ነጊርና ካለና ኪድ ናይቶም ኢትዮጵያን ድረፍ በጽባጽ ሎቅማጽ መደናገሪ ድሕሪ ሕጂ ክነግረካ ብዛባ ኤርትራ ደርፊ ይኹን ብዛዕባ ኤርትራ ዝምልከት ነገር ሃንት ነገር ከይትዛር ወድዛ ውኻርያ ጠስጣስ ሰባይ ከማ እንዴት መስል ወዛ ጁፍ ሂዱ በቃ ግርም ቢያለች ተቀደደ ሸርሙጣን መስል እንዳኸደ ጠምባስ ክንደድ ይጽላአካይ እስኻ ከነግረካ ሓገስካ ወላ ሓንቲ ድመጽ ነገር የለን ግን ተንኮልካስ ክሳም ክንደይ ተንኮለኛ ሙኻንካ ግን ገሪምና ክሳብ ክንደይ ተንኮለኛ ሙኻንካ ሓሳድ ሙኻንካ እዚያ ቆልዓ እዚያ ክነግረካ ቀዳመይቲ ክትወፅያ ጸሊኻ ፈቲኻ ተረዲካሎ መንደቕ ለሓስ ጉዳይና ኣይኮነን ግን ቀዳመይቲ ያስኒ ሰኒት ቀዳመይቲ ክትወስደ ንሕና ተረዲካሎ ከይደኸምና ክንጉስጉሰላ ኢና ብዚ እመነኒ ድብለካ ደሎ ትራዊ ከነፈርም ወይን ጻታ ለሓሳ كنفرم وينا هوديا تاي كتمص تخل هجي كنغركا بلمنا يكوننا نحنا تردي كالو زي لمنادو ገለመለዶ ድባል የለን ኤርትራዊ ሆነ ጉዳይ እንደራሊው ጉቡ ሙኻን ይፈልጥ ተለሚኒ ኮን እንድገብር ያረዳልጅ ጻጻታላ ተለሚኒ ይገብር ኤርትራዊ በአሉ በቮለንታሪ ይድገብር ከይበላዮ ይድገብር ኤርትራዊ ጻታላ ሐሳ
اسخا نتي حزب ኢትዮጵያ ሙሉ አተሲኻዮ ብለካሎ ከበራበር አይከልኒ ብለካሎ يس كبرابر አይከልኒ كنغركم حوات لمازيوم شموت تبهيراتنا كلكم دما بعرب غيركم دما غوسغسو فرديكم አሎ صباح نغو دما لوم سني دخونت صباح دما حليمه توصت خلي ازي كنغركم امتاو دكايد بروجرام كلكم بعرب غيركم دما سرحوا اسهم نزيوم سوداناويان نغرو فتوتنا كويم سوداناويان اي فلطو ندلو نغرو بعرب غيركم نحنا عرب اين خلينا كاين الزارب تزاربوا شمون تبيرات دما تان كاسيل كاقعت بريخ دقسالا تزارب صبا دما حليمه تكون تخلي ازيوم سوداناويان كلهم مفرموا نيرو تي تبرابرون بر يرادا الجوج هاجر እኮ ነው حباريا اذا ኤርትራ በዓለም እንድሕር ተጸዊዓሲ ኩላህና ኢና ንخرእኮ ታንኩም ዳ ኩላህና በጃኻትኩም ዓረብ ትኽሉ ኩልኩም ተዛረቡ ተጸገማለው يراዳ الجوج ተዛረቡ ሎምስኒታ ጽባህን ማሐሊማ ትመጽእ ትኽል ተጸገማለው ያ ንሱዳን ኩላካ نقرهم بعرب غيركم اردو يا ديامو كلها كتبقس يا رادالج ونحنا نتبال ጭውነታ አዘራረብአ كل ነገር አደሳይት ብለኩም ንሕዋት ልቦና አደስ ክብል እቲ ልቦና ካብ ኩሉ ሲደስ ድብል በቃ ንሃገሬ ከጽወ ኢላትኩም ካብዚ ለዓል ዘረባሉ ዘሐመመ ሰባት ብዙሃት አለው ዝጠፉ ሰባት አዴታት ነዚ ሕማም ዝክልከላኸሉ ናይ ባቅ ትዘረባሲ መሬት ጥብዝብል ዘይብሉ ከመ ዓይነት ጭውነት አዳ ይዕብያታ አቦ ይዕብይዋ በጣም ይዝገር ስለዚህ ንከምዝ ዓይነት ሰብ اسف غيركا بر تفرمالو يرادا لج اسف غيركا ناطفاو ذا طنبار ايكم مادو زي حفتنا زيا كلنا اواخينا ترديكم مالو كنفرمالنا يرادا الجوج اباتو نو اغامي دما بدحري كوفا بيله طنباتام لكسكس دمو نا اباتو تاريخ አለው ስለዚህ ስኒት حفتنا اجوخي كل حزب ኤርትራ مساخ يدلو يا كل حزب ኤርትራ مساخ يدلو اجوخي كل سبد ما ابزي ادلكم يا حوات كلكم كيدكم فرموا يابتي كساي كيدكم كلها كفر علق نحنا تردي كالو عين قباطرنينا حزب ኤርትራ ይቀባጠርኒ ነመን ይሉ ይከቀባጠር አብደጋ አለም ዘሎ ኤርትራው እኮ ቀሊል ህዝብ ይኮነ ባይዘወይ ኤርትራው ቀሊል አይኮነም ብራዘር ሐሙሽ ተቆሎት እንደህራለውን ሐሙሽቶም ይደፈርሙ ግልጽ ገራ ከነግረካ ታይዛረባላ ጽሉ ለዝቢ ህቡን ራዩ እንጂ ሰለሰ ቆሉት 4 ቆሉት አለው ነርባዕት የማፈሪሙ ማለው ቀደ ታይዛረባላ ኩላት ፍርም ገና ከኤርትራ ድመጽ አዴት አትራም ክፍርማይ ጻጻታላ ህዝብ ኢትዮጵያ ቆምጢት ካዩ አይፈርም ንጓተ ሲኻ ጫት ከምዝ ጌርካ ቆጽል እንደሕር ደይጌርካሉ አይፈርምኒ ስለዚህ ስኒት حفتي اجوخي اسخي سعريتي قدم سيركي حج دما السعريه ناي قد يا غريمو بيدلو ኢትዮጵያ እዚም ኤርትራውያን ከደ ይደጋገፉ እዚም ኤርትራውያን ከመ አይነት ባህሪ ይደለዎ እዚም ኤርትራውያን ከመ አይነት ጸጋ ይደለዎ ከደ ተባበሩ እንዳበሉ ድዛረሙ ማዓቲው ድዛረሙ يراዳ ልጆች ማዓቲው ድዛረሙ ታዩ ካብ እቲ ምትሕብባርኩም ይድ ክዛረብ ጸኒሑ ዝሓውና ሽማይን ጾአኒና እንደሕር ጸዊዕና ጽባህን ጎድማ ጸዊዕና ኢሉ ክስታይ ክገብር ምክንያቱም ሓፍሓፍ ክብል እዋ እንታይ ድብለኩም ደሎ ኤርትራዊ ብምትሕብባር ቀዳሞት እዮም በሃገር ይም ደሓስቡ ይብልኩም አለው ተኸከል
إذا حونا دم أبزي حليمة هتبتصني كيف لنلو أمو أنا كو حليمة دبلك كارلو لو مسني تالا صباح دم وين نعمتها دم حليمة هتكون تغير إنا نبلدلنا كارو كو يكون إذا بوليتيكا دي إذا كو تردي كارلو بتغكلت نحنا بهاجر سلنا حسب لومي كريستيان صباح دم مسلم كتوت أنا نبلك كارلنا كلا يكون برازر كلا سي ولا حنت نجري بالله هجي نزي حما أنا غيركم توصلوا عند كونكم قداي يكون حما أزرب أيكون عندي هي تصغرا قلملت كتفتحت خد تاي تصغم على ودي برازر تطمطيمكا كسام معسك خوني أيكوني ردي كالو ازينا نزاربك አይደለና ስለዚህ نحنا بهاجر سلد حسبنا هنا كمون بدلنا بعرب دما تزاربوا لنا بعرب دما تزاربوا نحنا عرباي نخلينا احوال بعرب تزاربوا بعرب وصيلكم كيف الحال يا سوداني اندابلك تيطعم زربا تزارب حفتنا كميغيرا تعوت او كتسرح لك ايرتراو انديخا وصبانو غوكو بصباغه تردي كالو رايا كميت شكر زحفتنا زيا ها كميت شكر كابتي ماوزلو سفونكاص ود فونكاص ازيا ኢትዮጵያዊት ባላሲ ጥረስካ እንዳበለዕት ጮማ እንዳበለዕት ክትክታ እንዳበለዕት ተረዲኩም አሎ አይጸበቀት እዚያ ጓል እዚያ ግራይዋ ክንዴት ሽኩር ሰይድኩም እኮ ጥረስጋዶ ገለመል እንዳበልኩም ትጻረፉን በር አይዎ በቃ ካብ እግዚአብሔር ኩል ጊዜ ካብ ናይ ዝበላዕ አይኮነ ካብ ዝበላዕ አይኮነ በቃ ተፈጥሮ እግዚአብሔር ከዕድለካ خلو ተወዲያ አንተ ኢትዮጵያዊ ትማስ ያለ ደንቹ የአማራ ልጅ وناتناسي حمدان لعلز قصان قلمليانس قليات مسليات بلادلا بزغونه دحن يقاطم ياب كبزيتات ስለዚህ ህዋት ንስኒት ኩልኩም ከድኩም ያ ማራ ልጆች እንዳላችሁ ደሞ ያው ስኒት ጋር ሄዳችሁ ፈርሙ ያራዳ ልጆች ያ ማራ ልጆች ከኛ ጋር ናቸው ባይዘወይ ያ ማራ ልጆች የትግራይ ልጆችም አሉ አንዳንዶቹ ጥሩ የሆኑ ሰዎች ማለት ነው ባህሪያቸው ጥሩ የሆኑ ሰዎች ሄዳችሁ ፈርሙ ስኒት ላይ ቴንክ ዩ ዶ ገለመለት ብላለ ቀሪያ ብራዘር ታይዳሙ مفرّا بتاعلو كوي يا كلها كبالك اسكو كيدكم فرموا ابز بوليتيكينيات عدلكم غير بوليتيكينيات ايرتراج بعد غوك مريدات بالاكل كلها فرم إيزاياس باعسي كود دابلكا تردي كالو سيد ادبيقا كابتود صبوقات انداراخا فرم برازر وا ابز زمان زي صبو غيرو كمان تبهال صوت الله يا فرم برافو ثانكيو كاسكو برازر هو إرترا هاجرنا بغميت صوع إرترا هاجرنا كميجيرات كوهن إرترا هاجرنا تردي كالو أب عالم كميجيرات تسمى زيتات كنسرع لنا قلت بزغونا نجار يا إثيوبيان قريمون بقى تقريمون كمي عينت حد ندلو حزبيو كمي عينت نايمت بار منفس دلو حزبيو كمي عينت وحداتن صفوفاتن دخونو حزبيو يبلغوا مالو كتحقوا سيدلك برازر هو صوم ميتن قلبل مليوني حسبو مسانا كودادرو خلو سماي مدرني قل حدنت يبلومن فقر يبلومن ثانك يو جغانو برازر هو كيدكم كلكم فرموا نسني تحفتنا لا على نقبرها دغنا بروح مصا زلوا قلع بروح مصا ناي زيداي تقامو يكون كل باللغتا غدا فداسك ناي بروح مصا مالت ناي مصا هيوتاسي بقى برهت دغونت غواله نا انا طرح ديكونت لحزب ايرترا كمان تحسبيا بايزو هو كاسكو اركي حقي بروح مصا تبلناو كيسكو ودم يا كلكم يا حوات انداخدكم نسني تحفتنا سابورت غبروا يا رادا الجوج
بقى نحن إيرتراويان كم يدصبقنا ريهم كم زيوم عين السبات كمتصو خلو شم كير انتاي كنبلو بو انتاي كنبلو شم كير يلال جنبار كنبلو جنبار دو خنبل جنبار كنبل ولا انتاي يا سلازي حوات كلها كا تنكساكس كلها كا كيد كفرم يا سابورت مقبار نهزب إيرترا زربا الليوني بعلي يتقبر بايزوي ازي مقوامن مدقافن دم ايبلني زي كتفلتو ودلكم ازي قداي زي مدقافن مقوامن ايبلني بقى كيد كا او دقبا كا نقر كتقبر عليكا ازي ترديكم قالو ني حاجر قداي ازي دقف تقام بزي قدس كيدكا كميجيركا هانتي إيرتراويت حافتخا كتلع الكلا كتبقس كلا كميجيرا كتبابع لني هاتولد لك هاجرنا حباري لذي نهاجر وكيل عند مسا اوالد زين اوالدنا دما كاب كله شكوري ناتاتين كلن زوت سيبلن ميكي دصرفن اوصا بيلكا كالوت بتعم صبواتي ميكي دصرفن منالبات ገለገለ ናይ ኢትዮጵያ ወይ ናይ ሱዳን ሕዋስ ስለዘለውን አነ ድصرفن ዋለ ባይዘው ወይ ናይ ኢትዮጵያ ወይ ድማ ናይ ሱዳን ዘር እለው ግልጽ ገይረ ይዛረባን ተዘይ ኮይኑ ካልኦት ዘይ ተንከፍኩና ዋልድ ኩለን ጹሪያት ኤርትራውያን ጹሪያት ከምፒላጦስ يس ያራዳል እንጸረፍኩ ሁላ كتبلي كم زناي مصصول لا ስለዚህ ህዋት ንስሪት ሀብትና ኩላና ከነተባባ አለና ክንሕግዝ አለና ኩላካ ከድካው መቃ ክትፈርም አለካ ዳሞስ ከህዋት ኩልኩም መዲና ተጸሪፋዳ ተሳኻላ እስኺ ተረዲ ክሎ በጌጋ ዲ ከተጸሪፍኪ ባዕለኺ ይኽድማ ሚኪ ካር ከሎ ሱቅ ያትብል ኩላካ ወይ ተሐድም ትጠፍ ካብዝ ገዛ ዝንበር መልስ ትብልሰልይ እንድሕር ኮይንካ እስኻ ይሃ ቅንጅል ትብለን እንደለኻ ኣብ ቅድመይ ድማ ተዝኸውን ስለዚ ኣነ ክሓርክ ከለኹ እሊ ይበሉ ገሊኹም እሊ ነዚ ሓፍትና ሕጂ ቀዳመይቲ እንድሕር ወፅያ ዋው ክንብል ኢና ኩላና ዋው ያራዳል ዋው ከነብሎ ኢና እዚ ሚዲያ እዚ ቀውጥ ክንገብሮ ኢና ብለካ ኣለሁ ቀውጥ ስለዚህ የህዋ ሸሞንተ ብሔራት ከይትርሶ በጃኻትኩም ሎሚ ውጽእ ኢልኩም በዓር ከለም አቢልካ ነዚ ሱዳናዊ አበግሳ ብሎ ከም ድፍር በዚ ዘሎ ኩነታት ድማ ሕጂ ተረዲኩም አሉ ኣብ ጎኖም ስለዘለና ኤርትራውያን ሱዳናውያን በቃ ኩላ ክሳይ ትገብር ያ ኩላ ክትፈርም ያ ወላሂ ያ ኤሪትሪን ወላሂ ማዓልም نفرملهم انتاي مود بحال بعرب نفرملهم يدم نفرملهم اندابلو كلهم كفرموا يس هو اسكا اتيهم هذا تشتشن كمينيت كبكمي مرحبا مايكو يا راجل ميكي يسرو بيسنو ميكي سلام ነው እንዴት ነው አለው እስከዚህ ጉዳይ እዚ ከሜትር ወቅዋት አዋ ጽቡቅ ስራ ሃትሰር ዘለኻ ሚኪ ናይ ባሃቅ አደይ ማርያም እዚያ ቆልዓሲ ከተገዝ ይግባዓ ቀዳማይ ነገር for the first time ኣብ ኤርትራ ካብትበሃል ካብትጽዋዕሲ ኣብ ከምዚ ዓይነት ናይ ቁንጅና ውድድር ኤርትራ ክትብልከላ ንመጀመርታ ግዜው ንብዙሕ መንገዲ ንኤርትራ መንገዲ ዝኸፍተላ ኣብ ዓለምሲ ክትፈለጣሉ ዝኽእል ብዙ ክስተ ኣለዎ ነዚኣ ቆልዓ ምህጋዝ ማለት ንነብስና ምህጋዝ ማለት እዩ ንኤርትራ ምህጋዝ ማለት እዩ እቲ ድሕዝነካ ነገር ድማ ኤርትራ ህጂ ንዓና ከም ክስተ ይገብሩና እዮም ዘለው እንታይ ይብሉ ለው ኢትዮጵያውያንሲ ኤርትራውያንሲ
4 ሚሊዮን ከለውሲ ከመይገሮም ንዓና ይበልጹና ተባሂሎም ህጂ ኩሉ ገዛ ናታቶም ናሃንቲ ኢትዮጵያዊት አምጽዮም ነዚያ ሐግዙዋ ህጂ ንዓይ እንታይ የህሪቃትንሲ አብዚ ናይ ሚስ 2026 ኮንቴንደርስ 40 ሀገራት ዮም ዘለው ካብዞም 40 ሀገራት ፈልዮምሲ ከመይገሮም ኤርትራውያን ይበልጹና ዮም ዝብሉ ዘለው በቃ ናታቶም ምስዓር ማለት ንኦም ንዓና እንድህር ሲኢሮምና ማለት እዩ ትማሊ በጣም ናይ ባቄ ሐዚኔ ፍራንስ አላ እንግሊዝ አላ ጀርመን አላ ጣሊያን አላ ፊሊፒንስ አላ ካሜሮን አለው ሩዋንዳ አለው ንኦም ንብለጾም ኢሎም አይተበገሱን ኤርትራውያንሲ ከመይገሮም ይበልጹና አለው ኢሎም ህጂ ገዛ እንዳኸዱ ገለመለ ብዙ ይጉስጉሱላዮም ዘለውነታ ኢትዮጵያዊት አነ ብዛባታ ኢትዮጵያዊት አምኖ አገነስ ነታ ከሳይ ናታቶም ሕስድና ግን ናይ ባቂ በጣም ተማሊ በቃ ከሳይ ገይረ ማለት እዚኦም ሰባት ሲ እቲ ሕስድና አባና ጥራይ ዲዩ ዘለዎም ማለት ዲዩ ሙሉ ዓለም እንደዚህ ወዳደረሉ ክስታይ ሲ አይኖም አባናዩ ስለዚህ ክነሪኦም አለና ማለት እዩ ነዚኦም ሰባት ክነሪ ኤርትራዊ መምኳናሲ ክነሪኦም አለና ዋላ ህጂ ኩለጋትኩም አብስኒት ከድኩም ትመርጹ ሰባት እታ $40 ሲ ናይ 40 ሰብ ድምጺ አይ ቲንክ 40 ናይ 80 ሰብ ድምጺ ክትወስድያ ናይ $8 እንድር ስጋብ $20 እንድር ክስታይ ገይርኩም ሲ ድምጺ ክትገዝኡ ትኽእሉ ይኹም በገንዘብ ምሽ በገንዘብ ሁዋ ህጂ እንድር $40 ክስታብልካ ናይ 40 ሰብ ድምጽ ክትወስድ ይኻ ማለት እዩ ሶ $10 እንድር ገይርካ ድማ ናይ 100 ሰብ ገለመለ ኮሙ እንዳበልካ ይከይድ ማለት እዩ ማማሚያ ሶ ነና ውህዳት ስለዝኾነ ደቀሬ ነታ ንሓደ ማዓልቲ ንኮፊ ንገለገለ ነብለሉሲ ነዚያ ቆላ ቀዳማይ ነገር እዚያ ሺዘ ኒውሮሎጂስት ኒውሮሎጂስት ያ ምህርትያ ንአና በቃ ኣብ ካልእ ቦታ ከተብፅሓና ትኽእል ኤርትራሲ ማዕረቶም ኩሎም ዓበይቲ ሃገራት ክስታይ ክትብል ከም ትክእል እዚ ድማ ዋንስ ነዚያ እንድህር ሲኢራታ ድማ ንካልእ ግዜ ድማ ብዙሃት ኤርትራውያን ሞዴልሲ መንገዲ ዝኸፍት እዩ ብዙሃት ን2027 ድማ በእስራ ዝኾነ ኤርትራውያንሲ ከም ሞዴል ኮይኖም ንኽመጹ መንገዲ ዝኸፍት ዓይነት ከም ወርልድ ካፕ ማለት እዩ ወርልድ ካፕ ሓደ ናይ አፍሪካ ጋንታ እንድህር ሲኢራ ንኔክስት ወርልድ ካፕ 5-6 ሃገራት ክእደማየን ማለት እዩ እንድህር ሲኢርካ ድማ 12 ሃገራት ክእድ እዚ ናይ ቁንጅና ውድድር ከማን ኮሙ ኣብ 36 ዓመት ንመጀመርታ ግዜ ኢና እድል ረክብና ንሳተፈሉ ዘለና ኣብ ገለ ስቴጅ እንድህር በጽሕና ን2027 ድማ 5-10 ኤርትራውያን ከም ኮንቴንደርስ ኮይኖም ድመጽሉ በብከለ ኣብ ሓደ ቦታ ከይኮነ ብካለ ሚስ ኢንዲያ ሚስ ኒውዮርክ ሚስ ለንደን ገለመለ እንዳተባሃለ ኣብ ኩሉ ቦታ ንህና ግን ህጂ ኣብ ሚስ ቬኔዙዌላ ጥራይና ተሳትፍና ዘለና ግን ሚስ ኒውዮርክ ሚስ ዝበሃል ብዙሓት ቦታ ኣለው ናይ 2026 ከማን ኣውታት ንክንዕድም ብዙ ክስታይ ስለዘይገበርና ነዚኣ ቻንስ ክንጥቀመላለና ብፍላይ ድማ ንአና ድህስዱና ዘለው ሰባት ስለዘለው ኤርትራውያንሲ ከመይ ገይሮም ክስታይ የብልሉ ብናሽናል ቴሌቪዥኖም ከማን እዮም ዝገርመካ ነገር ብናታቱም ናሽናል ቲቪ ከመይ ገይራ ኤርትራሲ ኣብ ልዕሌና ክትመጽእ 500 ንህና 130 ሚሊዮን ከለና እንዳበሉ በጣም ክስታይን ዘለው ይሃረቃካ ሶ ነዚኦም ንከነሪኦም $10 እንድህር ካፊና 100 ቮት ክንገዘእ ንኽእል ኢና ዋው እስኻቱም በቃ ሃፍታማት እንድህር ኣለኹም ከማን ናይ 1000 ከማን ግበሩላ በእቶም ሃፍታማት ኪላታት ንጌም ንጻወት ዘብ ገለመለ ሱቅ ኢልኩም አሻሃት አንበሳ ገለመለ ከተብሉ ታድሩን ገለመለሲ ናገርኩም ደሞ አስኪፍ ፎር ዋንስ ሶ ሴፕቴምበር 5 ዩቲ መወዳታ ስጋብ ሴፕቴምበር 5 ዲፈረንት ዝኾነ ክስታይ ስለዘሎ ናይ ሎሚን ናይ ጸባህን ደማ ወሳኒው ሶ ደቀሬ ጎ ፎር ኢት ሚኪ ደማ በጣም ቴንክ ዩ አዝ ኦልዌይስ ፕሊዝ ቴንክ ዩ ማይክል ደማ ሚኪ
ጽቡቅ ዝኾነ መብርሂ ይብና ማይክ ሓውና ናይ ባሕቂ ድማ ማይኮኑ ፈ እዩ ኣብዚኦም ኢትዮጵያን እንዳኸደ ድምክት ሓውኹም እዩ ኣተባበቦ ፈለወልዎ ድማ ኩልኹም ቴንኪዩ ማይኮ ብራዘር ቢፍ እቡድ መርዓባ ሰላም ዲ ዝኾነ ቴንኪዩ መጀመርያ ሚካሓወይ ቢካዝ እቲ ተሪኦ ከምዚ ዓይነት ኣብ ህዝብኻ ሓደራ ተሰኪምካ ትገብሮ ምስጋና የድልየካ እዩ ሶ ቴንኪዩ ብድሕሪኡ ወሰን ሞበልቲ ርእስኻ ወሰን ናብሎ ናብቲ ሓደ ወገን ሕጂ እታ ታሕቲ ስእሊ ክሪኣ ከለኹ ተቆኒና ምስሊ ኣዴታት ኤርትራ ምስሊ ደይ ተርእየኒ እታ ማእኸል ኮይና ክሪኣ ከለኹ ምስሊ ሓፍተይን ሰበይተይን እታ በዚ ጎኒ ከዓ ክሪኣ ከለኹ ምስሊ ጓለይ ተርእየኒ ፅብቕቲ ምጩውቲ ሓፍትና ስኒት ቴንኪዩ ተመለሰ ሕጂ ሓፍትና ሲኒት ኣብ ውድድር ብትገብሮ ደላ ካብቶም ቀዳሞት ሳፖርት ንገብራ ሰባት ኢና በዓል ንሕና ኣብ ርእሲኡ ስኒት ማለት ባርግራውንዳ እታ ብልፅቲ ሰብ ማለት እዩ ንኤርትራ ኣጉሊሓ ተርእየካ ብልፅቲ ኣዴታት ኤርትራ ተርእየካ ብስኒት ጌርካ ሓሊፍካ ትሪኦም ኣዴታት ኤርትራ ተርእየካ ብልፅቲ ሰብ እያ ምክንያቱ ሂወ ቻለንጅ ጌራታ እያ ንዕኡ ሲዒራቶ ተወድበለት ጓል ኣንስተይቲ ሓፍትና እያ ሓፍታ ተኣሊ ኣዲኣ ብካንሰር ተጎዲኣታ ጊቭ ኣፕ ደይ ገበረት ለባም ዝኾነት መሰውዓሊት ትሕቲ ዓቕሚ ደለዋ ኣፍልጦ ደለዋ ንቆርዓላ ሓፍትና እያ ስለዚ ነዚ ግዴታ የድልየና እዩ ክንከውን ጥራይ ደለና ትፅቡቕ ነገሩ ከዓ ህዝቢ ኤርትራ ከዓ ከምኡ ምትባዕሲ ብጣዕሚ ዝምጎስ ህዝቢ ፀገም ዘለዎ ይኮነን ኣብዚ ናሬቲቭ ድኾን ዝሪኦ ዘለኹ ብድቕንያት ገለ ግን ኮምፒቲሽን መሓዝ ገለ ኣይንደልዮን እኮ ንሕና ምክንያቱ ናትና ካልቸር ይሰብ ምሕጋዝ ንወል ሓደ ሚት ግበር ያወስ ሓፍቲ ሕጂ ንወል ሓደ ሰብ ርኢና ይኮናን ንሕና ንድግፍ ወይ ንሕግዝ እሱ ባህልና እዩ ናትና ካልቸር ሕጂ ከም ባህሊ ክወዝዎ ወላ ሓደ ደሰክፈና ኣይኮነን እሶም ገይሮም ኢልካ ምውድዳር ግን ፅቡቕ ኣይኮነን ማለት ኤርትራዊ ህልኸኛ እዩ ካብቲ ቀዳማይ ቤት መግብና ኤርትራዊ መብዛሕትኡ ሕጂ ንሚክ ተዛሓቶ ዋላ ንማይኮ ተዛሓቶ ድልኽ የድፈቱ ይኽብለካ ምክንያቱ ህልኹ ድልኽ ብጣዕሚ ድበልዕ ሰብ ህልኸኛ እዩ በርበረ ደብዝሕ ሰብ ህልኸኛ እዩ ስለዚ ኣይትተሃላለኹ ንሕና ንዓኹም ኢልና ይኮናን ንገብር ደለና ባህርና ወይ ካልቸርና ወይ መንነትና ስለ ዝኾነ እዩ ስለዚ እቲ ክገብርዎ ድኽእሉ ይግበሮ ኣቦም ብዙሕ ወዲቐ ይዛረብኒ ምክንያቱ ንሓደ ቀናዕ ሰብ ወላ ሓደ ይትገብሮኒ ወይ ከዓ ከምቲ ሰባት ትብሎ ክንመርሓካ ኢና ትብሎ ዓቂብካ ተቐመጥ ትብሎ ዳሲት ሕጂ ኣቦም ኣትየ ብዙሕ ኤነርጂ የጥፍእን እየ ብዝተኻለና ግን ኩላና ኤርትራውያን ክንዝንግዕ ደይብልና ነገር እንታያሎ መሲልኩም ኤቭሪ ሲንግል ደይ ብነፃ ሓንቲ ቮት ኣለና ሶ ኤቭሪ መዓልታዊ እታ ሓንቲ ቮት ንጠቀመላ ኣብ ርእሲ ከዓ ናይ ከም ዝኽብሎ ፀንሐ ማይኮ ናይ 4 ቅርሺ ዲ ናይ 10 ኸ ከም ዓቕምና ስታርባክስ ከይድና ከምሰትን ጀስት ቮት ንገብራ ማለት እዩ እሳ ብምዕዋታ እንታይ ትረባሕ ተልካኒ በቃ ሃገር ይትፍለጥ ኤርትራ ትበሃል ሃገር ትፍለጥ ልዕሊ ኩሉ እሳ ከዓ ዝደኸመትሉ ፅባሕ ንጎ እቲ ፅቡቕ ነገራ ናይ ኮማ ዓይነት ቤት ትምህርቲ ክኸፍት እየ ዝደሊ ሕልሚ ኣለዋ ሕልምታታ ከዓ ነስምረላ ንሕና ኢና ኣሕዋተይ ንዓና ኣሚና ኣሕዋተይ ንዓኹም ኣሚና እያ ትብለላ ርኣየሚ ከዓርኪ ስለዚ ሕልምታታ ክሰምር ተረዲኻን ናይት ክለብ ኣብ ዩጋንዳ ክኸፍት ደልየ ሓግዘኒ ኢልካ ሰብ ከማን ትሕግዞ ቢዝነስ ክረብሕ እዚ ኮነ እንግዳ ንሕሙማት ቆልዑ ቴኬር ክገብር ድኽእል ነገር ክገብር እየ ዝበለት ውልዶ መንእሰይ ሓፍትናሲ ቀሊል ማለት እየ ሞሳኽ ኣለዎ በረኸት ኣለዎ እውዝ ብለሲን ክትሕግዛ ከለኻ ስለዚ ኣነ በዚ ኤርትራዊ ዝገብሮ ደሎ ብጣዕሚ ሕጉስ እየ እቲ መዓልቲ ስጋብ ሰፕተምበር 5 እዩ ደሎ ስለዚ ክንዝንግዕ የብልና ኩሉ ግዜ ክንመርፅ ኣለና ብዝተኻለና ሚካዓርከይ ቴንኪዩ እዚኣ ክብል ደልየ ናይቶም ተቕሶም ፀኒሕኻ ኢኻ ብዙሕ ኣዋኣት ይዛረብኒ ምክንያቱ ሞር ንትንዕቆ ሰብ ዘይምጥነካ ሰብ ሞር ክሬዲት ምሃብ ፅቡቕ ኣይኮነን ምክንያቱ ግዜ ስለ ዘለና ከመይ ጌርና ከነላልዮ ኢና ፀገም የብሉን እምበር ትማሊ ክነብዕ ከሎ ንሕና ኢና ሓውና ኢልና ብጎኒ ኮይንና ነርና ግን ፀገም የብሉን ተረዲኻኒ ይሁዳ ናይ ኣቦታት እዩ ገይሩ ንክርስቶስ ሓሊፉ ክቦ ከሎ
نحن غانا بوتاتنا نقبر نيهودا تسراقي بعد خا بوتاتنا نقبر سلازي تسقم يبلون اب جيجننت اب تاريخ اب نايدا صقيلا خمس تنفحت بالانشنا نايدا قلدام دغونت ኢትዮጵያ ገለ ወላ ሓደ ይደ ጨንቀና አነ ማለት አይጨንቀናኒ ተረዲሃን ኤርትራውያን ኩራዓቲና አይኖ ነቃጣት ትምክሕተኛታት ከኔና ስለዚህ ጥራይ አብ ሓፍትና ፎካስ ንግበር ኩላህና በብዝተቃለና ሶሻል ሚዲያ ነጨንቆ نحبر كتعوتها يا عمني خم تعوت سنيت حافتي بالله أجوغي كتعوتي we love you so much thank you ميكا عركي ودي الله كيف يحبون حوينا يبقى حكي صبوا هون على الجلال صاي يا تبعد لو مورال لو ترديكم مالو كم زعينت صبوا هون ريتو ندهبنا نزحفتنا دما ابتناي تياتم الرصلو وتاتات ندخلنا كستاي مغباري فوت مغباري ثانك يو قصلوا اسكحوات منيو مو حجي روزي ديخي نو اي مسلنن قلمي ያለው ዳ ሰላም ኩሉ ኸጥሙ ተዛረበ እንደህራ اليوم ተዛረበ እስከ دحان حروز تزارب دحان نن تزارب دحان سلام نيخا كل خاتكم احواتي سلام ام بس كلهم ابز غزا دلهم سلام كمي وعلكم كمي امسيكم بتعمي تغبر دلخا ميكي بتعمي ام بس يزبلكا ود من ديخا ودتم دجغانو سلازخونكا يغني لنا خبرت حبلنا نساخاني نهزبي ايرترا حزا حنتي تخوننيا نساخم تسعر 150 نحنا خاني كمتي تبحال لولو كلنا خندقفاينا نسينيت اتيناتا مصاي اتناتا بروح مصاي زراينا كاب كله خاني نتهاجرنا نختفلت لنا سلندلي دلنا نحنا بو ملكع كأنا نسا ناي مصاي غدايا ناي مصاي بنوسات جميرات بو بروجكت لزلوا اتحاسبا مدينه عالم اب صبو يبصحيا ناي حقي دق جغانو ايرتراويان احواتي كلخاتكم ابزلهم لهم يحواتي بجاهم نزحفتنا نتحاجاجزا ولا ناي حمش تقرشي ناي حنت كوبايا داكا فخيت كاسيتي يلا لا تماكياتو يا اندا داغاغمنا نغبرو نقصلو كنو دغايبلنا بجاهم كلنا نتحاجاجز يخبل زدلي يقني لي كبرت هابلك ملس يندغنا امبس كميك انيخا حندقنيخا امبسادر كل سلام دي سلام سوري كاميرا ازغابير مسكن تحندقنيخا ميكي نسيت زدلي انت تخايلو اتم قرب كمان زحشو هافتامات اندحر تخايلو خانا عاتم زوصاكم متكالكم نسينيت بجاهم بكلهم كستاين دالمناينا كندتم نحنا ناي حدا 100 اندحر دعاني غيرنا نسخم كان اي كلتا 100 قال وسبلو اتم قرب كبانا تحشو هافتامات مالتي يغني لي نزحفتنا بجاهم ابغونا نخون يغني لي قصلو خبرات حوات قصلو هون ريتوي ثانك يو كوردوبا قصلت حدا سب ناي سنيت تودادرلو زي باركود زلو ابزي خلنا غوسكواس كنغبرلا كمي غيرو فوت كم زغبر تيكستاي زلو دحال سب اندر ابتاتي زلو اندر الله سي اتو بلوسكي وي اتو يبلا اوكي بتاعنت مؤتون ميكي فيديو خفتلك بتاعنت اوكي بالله بكلتي تمو صقم يلن بزي ناي هاجرنا حاونا زمصت ነገር حلفنا خم زين بنفلطينا ፖለቲካ ቦታ يبلون ኤርትራዊት ናይ ሃገርና ሽም ኣብ ማፕ ካኣትዩ and thank you ሎማ አንተ ከጨነቀካ ይውዒላና ኢንቦክስ ብዙሕ ሰደልካ ናይ ዝለኸባት ቅድሚ ሕጂ ኻሚኪ ብዙሕ ግዜ ተምጽኦ ዘረባታት ኣሎ ብዛዕባ ናይ እምነት ነገር ማለት ንሕና ከም ሃገር ከማን ክነስተውዕለሉ ዝግባአና ነገር ማለት ኣለዋ ኣብ ጎንና ደው ዝበላ ተጋሩ በዓል ጓል ኣሉላ ቲጂ ንፍዓት ኣለዋ ተጋሩ ዝጉስጉሳ ዘለዋ እዚ ለቆማጽ ግን ካብ መጀመርያ ማትሒዙ ሓደ ጋዴም ስለ ዝኾነ ፕላስ ኣነ ናይዚያ ወልዓ ካብ ኩሉ ሰብ ዝፈልያ እንታይ እዩ እዚ ናይ ኦቲዝም እንታሽሙ ኣብናትና ማሕበረሰብ ኣዝዩ ዝገነነ ሕማሚ ብጣዕሚ ብዙሕ እዩ ዘሎ ብሕልፊ ኣብ ኣሜሪካ ኣብዚ በዓል ኒውዮርክ ኣብ በዓል ቦስተን ከባቢ ብዙሓት ቆልዑት እዮም ብኸምኡ ክሳይ ዝገብሩ ነዚ ኣድቫንስ ንኽትገብሩ ነቲ ኮውስ we have to do it ቀጻልነት ክሳኽንገብር ኣለና ብጣዕሚ